سلام سلام بيتسب كمي تخونو كمي نيهاتكم دحنا ديكم كمي وعلكم كمي هادركم كمي أمشيكم بتأم يا لمون كم تلمود أم حراو ميديا أزرارة تزخون قديات بحد خينا كنرينا سنجل كاسر حدار كاسر كم أقول دكتور دورتين زولو أي سلفنا نبص أرسم مالكن خونه يخليكم زولكم نايم سو أتولدوكو إن اللي نحن هنا تسلفنا إحنا كم أقول نعهم كزانا قاعدين كدسن زغل فيديوهات تزجاجيهم النيو هو حتنا عين نية من النتي بهلي كبري كل ملي أنا عاي في الليلة لها من مركب ولا شنتي سو أموتشوت خوينو عدتات لازرة ما زيت الله أكون يود السباس بحريك وحسدنا كم حسد زيت الله لودي أمو يا خيا أتو واقع تقرأي كاو تقارو يخبر لك يا مان واقع هايلاند كفت ما يبلع على تخويرو لك عبيتي هاي فتري مسلكم سبب ما يمستاي هون إلى حد ما تحزت ما يلو أشي زي من قالوا تومن كنرينا سنة مكتتال أشي سلام سلام كورات تحتتلتنا انقع بدحان متصخنو زفر زغونه channel استقدم فيديو مجمرنا نزا channelنا حدش زغونكم سبات سبسكرايب شير لايك بمغار دغافكم كيفلينا ليتس جو اي تزحله حبانه داد شرب والله تركب مكرا حسوت كل مدكا خلو رجعبا مسنشتي قول اخذ باسي حساوي زلك هذه بالكاس قالي عشايا وين يزعسوا تايوري ترجع عرقيت كساب كنت زد انت هيدي ابيسك انت حدث محزي عين زو قالي عندي مكينه جزالني لطنسوا هو انا موقس تبلو نعبي يزبدل السدي وي بوي كاوديدي خا وي ماما اسخدخني غزيره اخوي حتى حسوي اذا حسوت زي ابغزك تتوكلنا والبخاس نفس الناس ماما ما اقولش انا خالص يخدمني نستحي صوتي انا عند مني ويكا انا كنا خايه نعك تحسوني انت انا حاسه كنت ماما حزس جزاني كل ነገር لندي انت هلو وي ماما قدم كوي اسمر اسغزاخو مكينه جزا علني مع زعمه مرت اسمر خيدنا انا دا امنتايني وي ماما شعوب ما قول على خيركي ابيك تصاوسيو ايدي ايدا اي اغرا انتاي كغبرا كاي ابيسا كدب صقال عخل خيلاي ارقدف بيكا حدا غزي نحساتس غدلوكو ايخون ايدي حلقه تغفيفو مغدال مسكده اشي يزمركو دنجليكو ناخا دكخني ويمكو اتعلف انت اتسويل هاتوكس وراقرت توزي تتوبل لا يقرت سلام تخايدو تخستا توبيل تايلو تتوبل ارحموا بحال ليوا تاغدو اتا هنا اتكسنا لا سوهات اي مسالك ايتنا خاخونا دك عبيتي تايزي اوزي حزن حناس تاكنوا لليكم يخم ما زيت الله أكون يود السباس بحريك وحسدنا بتاعي كم حسد زيت الله لودي أمو يا خيا أتو أفقر خيا أتو أم حزنت خيا أتو أبرأي خيا أتو ألا ما زي بقولوا سب يزيت الله عني ألا ما زي بقولوا سب مالك حسد سب مالك بواقع كالوت زنبر باراسايت راي كورن ديابيلوساوي زخونه اتحساسوا مالك بناي سبات ولقت زمرقن السدا مالت صلاح سناي مالك كفاف زي بتام يصلع بحري طعمي مريم انس دغاغيمي لي يوا غن ياو حسد سب تتخفالي كونه تربحي كونه سيلك حسدي لويمبر حسيد كاترخو ነገር ምንም ይዘልካ ማለት ጥቅምስ ተዘሎ ኳስ እሺ መልካ ቢያስ ሌባ ሰረቅስ ጥቅም ለወይ ቢያስ ማለት ሌባ ይሰርቅሞ ወላ ይጥቀሙ ንቀጻሊ ግን ንትሽዑ ይጥቀሙልይ حسد خطا خطقم ምንም አይነት ጥቅም ይውልን እና ካሕስድና ነገር እና ካሕስድና ምንም አይነት ዝርኮ ነገር ስለዘይለ ተዘይን حسድስ ከም حساب ደቁኖ ዋጋ ትግራይ ካብ ተጋሩ ይخبر ለከ የማን ዋጋ ሃይላንድ ከፍት ማይ ብላዕ ለተኸዊሩ ለቃ ዓበይቲ ታይፍጠር ይመስለኩም ሰብ ማይ ምስታይ ሆነ ይልሐድ
መትሐዚ ትማይሉ غيرو ሃይላንድ ነረብ ፌስታል ይሕዞ ማለት ዋጋ ዓድለ ካብ ወዲ ዓዲ ተኸዊሩ ወዲ ዓዲ ዓዲ ሓዲጉ ኢሉ እና ዋጋ ትግራይ ለ ካብ ትግራይ ብላዕሊ ይከብር ለከ ይሆን ደቂ ዓበይቲ ንጠንቀቀሉ ኣታ ዝገርም መልእኽቲ ማርያምን ዝገርም መልእኽቲ ማለት ዓዲ ናይ ነሃብ ካሊእ ዘረባ ኮይኑን ከሎ ግን ካብቲ ዓዲ እትንትን ይዘልፅ ተኾይኑ እቲ መሬት ይዘልፅ ተኾይኑ ካብቲ ነበራይ ካብቲ ህዝቢ እቲ መሬት ይዘልፅ ተኾይኑ ከቢድ ነገር ኣይመስለኩምን እስቲ ወይ ተተጋገለ እስኹም ለዚ ጉዳይ ሓሳብ መሃቢ ካሊና እዚ ሓሳብ ከመይ ሪኢኹሞ ሓሳብኩም ኮመንት ክልሓቆፍ የለይ ከማኻል በለ ታይሞ እዩ በዓል መዓንጣ የለይ ግዛዕ ላውሉ ልሽውድኻ ባይዞይ ፀላእትኻ እዮም ወይ ደቂ ዓድኻ ይኾኑ ሶ ብናይኻ ሞት እሶም ክነብሩ ልደልዩ እስኻ ሞትኻ ሃለኻ ጉዳዮም ለይኾነ ለይግድሾም ና ሞት ነጋዶ እዮም ሶ እዚኣቶም ብጣዕሚ ኢኻ ባይዞይ ህፅየፎም ልግበአካ ልማል ደለየ ሶ እዚኣቶም እቶም ለለውና ጁንታ ላይክ እቶም ናት ፒኤልኤፍ ሰባት ብቻ ይኾኑ ባይዞይ እቶም ናያቶም ሓሻኽር እዮም ገዲዶም ለለው ሶ ብሓፂሩ ናያቶም ጅግንነት ይቕረይኻ ልማል ደለየ ካሊእ በተለይ እቶም ኣርቲስታት ደረፍቲ ኢና ልበሉ ሃምን ኣበበ ረአያ 3 ትውልዲ ልበልዐ ብ67 ጀነሬሽን ልወድአ ብ9 ዓመተ ምህረት ዓበይቲ ኣሕዋትና ልወድአ ብ2013 ለኣና ልወድአና ኣናእሽቶ ቆልዑ ልወድአ ልባዕሉ ግን ብሂወት ለሎ እቶም ውረዱ ሜዳ ልበልኹም ገለ ግዜኣቶም እዚኦም ባይዘይ ክትፅየፎም እዩ ልግበአካ ኣንፃሮም እዩ ክትለዓል ልግበአካ ባይዘይ ብፍላይ ለለ ሃምን መርከብ ልበለ ሽንቲ እሱ ኣብ ሙቾት ኮይኑ ዓድታት ላዘረ ዓዲ ዓረብ ለለዋ ኣሕዋትና ወርቅታትን ላተቐበለ ቅርሽታትን ላተቐበለ ኣውሮፓ ለለዋ በርተጋዳላይ ግዛዕ ለለ ትዲኤፍ ቀደሞ ግዛዕ ላለ ላፈከረ ላሸለለ ኸውዱ ልመልእ ምቾት ልነብር ካብኡ ከምስል ምዕራብ ለለው ተለይተመለሱ ዓዲ ኣቲ ይደርፊ حمورا ليتو ملوسو عدي آتي درفي سدتنيا للو سودان خيدو التوسنة لهاوة تقبلنا تلاقني لسرح نا نقادي موت بوطات موت لهافتما وإلا لا دحنا درجها للو بختي مالتي يفومي لقبوكم بايزان زيد مس برسونالي من عمل الجاني واللي بايزو إلى أي مركب مالتنا قدم عركي بحد الدرفنا بحد بزحنا جر يا هيب هاب كجمرت له بحد الجمرنا برسونالي مسايي لجان نجار يولي منهم جيرنا يفلتي كجورنا لعقمة يولي منهم لأي منهم كجورنا عقمة هم ليولو لما سكور خصوي اللي حلف حمش عامت تفكر الليل تشلل الليل تفلتهم سو منهم أنا كأجزاير وصاي ويك ፈጣሪ ወጻይ ለአየ ምንም ከገብረና ዓቅም ለይውሉ ምዃኑ ለመስከር ኹሰብየ እሱ ለፈልጦ ይባይዘይ መርከብ ለፈልጦ ይኻለቶም ለፈልጦ ያ ቤት ከም ተሰማዕኩም ይመስል እዚ ካራናውን ናፍቲ ዝቕፅል መደብ እስተኸስደኩም ህወሓት ንዓይነ እያ መንነተይ ባህለይ ክብረይ ኩሉ ሙለያ ንዓይ ህወሓት ሓሚቓ ሓሚማ ክሪእ ኣይደልን ክትዓቢ ክትጉልበት ይደሊ بصير كاب حوحات راديكال لو تقيل دل عنه أدملك أي مننتي نهدي نهبوي راديكال لو تندلي راديكال لو تقي أنا بعليك خدت اللازلني قطنا لنا من محدار لنا قبلنينا مننينا توديبو من يقبؤو من يقبؤون من كقادل اللو عديكو إياه أبي أحمد ጌታቸው ረዳ ባዕሉ ጌታቸው ረዳ ጻድቃንን ከም ዘየንብሩ ወይ ፈልጥዩ አቢ ዝድግፍ አቢ ኢትዮጵያ የለን አብቂዑ ኮት ነገራት እሱ አብቂዑ ዓለምና አቢ አይተሰምዑንያ ዓለም ና አቢ እንታይ ምዃኑ ትፈልጦ ያ
የኢትዮጵያ ህዝብን አብይ አይሰምዖን እዩ ህዝብን መንእሰዩ ንዓዲ በቃ መንእሰይ ጊዜያዊ መንግስቲ ልበሃል ቁርዲድ ኣብ ርእስና ኮፍ ኢሉ ለውጥ ከይመፅእ መንእሰይ ከይዓቢ ስራሕ ከይፍጠር እዚ ኣስተኻኽሉ ብሱሩ እዚ ኣስተኻኽሉ ኩለና ነስተኻኽል ካብ ባዕለ ጀሚሩ ያ ቤተሰብ ከም ተሰማዕኹም ይመስል ናይዛ ኣዲና ድያ ሓፍትና ድያ ብቻ ያሁን ተሰማዕኹም ይመስል እዚ ካብራናውን ናፍቲ ናይ መወዳእታ መደብ ይኮስደኩም እውን ዶክተር ደብረጽዮን ዝብለኒ እስተ ዝመደብ ክጋብዘኩም ወላ ኣነ ይንሃሉ ትግራይ ጥራሕ ተሃሉ ፍታሕ እዩ በዓል ሃፍቲ እየ ዝብሉኒ ትግራይ እንተልያ ዝበለፀ ክህፍትኒ ትግራይ እንተዝህልያ ግን ተንሃፍቶን ይረኽበኒ ክረኽበን ይኽእል ትግራይና ኢና ንቐድል ምስ ፀገምና ሕዚ ተፈቲሓ ትፍታሕ ትግራይ እንተሃልያ ጥራሕ ትግራይ እንተዝህልያ ግን እንታይ ኣነ ተጠቐምኩ ዶ ክኾን ኣይኮነን በቃ ሰሊዕ ዝወሰደ ዝጫጎደ ዝጥቀም ተኻሊእ ሰብ ይትረፍ ተቓላሳይ ማለት ተኻሊእ ሰብ ንሕና ናይ ሰናይ ምሕዳር ኣሎ ኣብ ፍለ ከተማኹም ዝገይርኒ ክስተወዲ ክስተኹም ዝገይርኒ ሓሊፍና ንሓስብ እንተኾነ ትእረም እንተኾነ ትስተኻኸል ንብል ተዘየለኸ ፅባሕ ክትእረም እያ ፅባሕ ክትስተኻኸል እያ ትግራይ ጥራሕ ተሃሉ ወላ ኣነ ይንሃሉ ትግራይ ጥራሕ ተሃሉ ፍታሕ እዩ ትግራይ ክሓልፈላ እዩ እዚ ይኮን ዘሎ ተተሓሳስብ እምበር ብቂም ወዲ ቂም ተልዕሎ ነርካ ብቂም እዞም ሰብ እዚኦም ገሊኦም ሰብ ቂም ይበሃሉ ምስ መን እዮም ተቐየሙ እንታይ ኣይኮይኑ ዘሎ ናብ ህዝቢ ሓሊፉ ማለት እዩ ናብ ህዝቢ ከይዱ ናብ ውድ እውን ከይዱ ናብ ህዝቢ እውን ከይዱ እዚ ጥፍኣት እዩ ትሕቲ ሰብ ዘብለን ዘሎ እዩ ብፍላይ ትግራዋይ ናይ ትግራዋይ መንነት ክብሪ ፅንዓት ዘይተንበርካኽነት ንኩሉ መስዋዕት ዝኸፍል ዋላ በይኑ ዝቀለስ ሸብራኽራኽ ዝበለ ኣይኮነን ተረኣያ ናይ መኸተ ርኢናዮም ኢና እዞም መራሕቲና ዝበሃሉ ከመይ ዝበልካ ሸለውለውሎ ምውራድ ሰብ በዚ ደረጃ ይወርድ ሰብ ከምዚ ይወርድ ፖለቲካ ምዘልኩም ወላ ይፈላላይ ግን በዚ ደረጃ ናብ ከይድካስ ናብ ጆኖሳይደር ሰብነት ቆይ ዘየለን ግድፎ ፖለቲካ ሰብ ይኮኑ ናይ ሕሱራት ልዕሊ እቶም ጆኖሳይደራት ዝዛረቡ ዝህትፉ ክብሪ ዘይብሉ ስለዚ ክንፈላለዩ ኢና ዘለና ክብሪ ሎ ስው ጥራሕ እንተይኮነስ ኩሉ ተተጋዳላይ ተቓላሳይ መንእሰይ ዘልኩሞ ክብሩ ሓልዮ እዩ ዝቃለስ በቲኦም ዝመራስሕ ኣይኮነን ናይ ባዕሎም ታሪክ እዮም ዝጨርሾም መራስሕ እምበር ጉድኣት ኣብፅሖም እዮም ልክዕ እዩ ብዙሕ ጉድኣት ንዚ ክትዕርፍ እንደይ ነገር ተገይሩ ከም ዝተገለፀ ግን ዘይሕልፍ የለን ዘይሕልፍ ግን የለን ክንደይ እውን ተሓሊፉ እዩ ክንሓልፍ ኢና ንወፅ ኢና ዝፀባ ዝወፅ እዩ ተመዛበልቲ ናብ ቦኦም ጥራሕ ኣይኮንና ንምልስ ተሰደደ ናብ መርበቱ ጥራሕ ኣይኮንና ንምልስ ካብኡ ንላዕሊ ክንሓዊ ኢና ክንቅየር ኢና ሰጢምና ማለት እዩ ነዚ ኢና ክንቃለስ ኣለና ንዘለና እቲ ናይ ውሽጥና ዕግርግር ዘብለና ግን ክፍታሕ ኣሎ ብዝተኸኣለና ክንፈትሕ ርብርብ ንሕና ክንገብር ኢና ብቅሬታ ንህዝቢ ትግራይ ምጥላም ግን ብምንም ክሕሰብ የብሉ ብቅሬታ ኣይስለፍን ኣብ ዝቓልሲ ምባል ግን ክኾነ ይኽእል ከም ዝበልኩም ንምንታይ ልዕሊ እያ ንሱ ንሱ እንተሒዝና ቅሬታ ክፍታሕ እዩ ንሱ እንተሒዝና ትግራይ እንተሃልያ ብዙሕ ነገር ንሕና ይናሃሉ ካልኦት ትግራይ ትቐየር ማለት እዩ መስዋዕት ኮ ዝፈል ናይ እንታይ ዝበሃል ናይ መስዋዕት ወለዶ ኮ ኢና ንብል ነርና ንሕና ተሰለፍናሉ ንሕና ሰዊናስ ካሊእ ክሓልፉ ክንነብርስ ክንጥቀም ይከን ማለት ነባራት ካልኦትን ኣብዚ መኸተ ዝኣትኸሙን ካሊእ እውን ክተውለ ይትኽእሉ ዝወፃኹምስ በቃ ተታኾስናስ ፎቅ ክንሰርሕ ተታኾስናስ መሬት ክህልወና መን ሓሲቡ ንሕና እውን ፀኒሕና እምበር ምስ ኣተኻ ትስዋእ ይመስለካ ምስ ኣተኻ ናብቲ ቃልሲ ማለት እዩ በቃ ናይ መስዋዕቲ ወለዱ ተረፍ ስዋኣት ኢና ተሪፍና ዘለና ሕዝቢ
أنت يبصيت الأميركا وأن من أنت اللي بزح درا لنا وين نحلو فلو نحيزون توسي هو نمن كنتقلن تدراري بقوي نحزبنا قالو زحد رزق قال لي أيكون أي سلفنا بزق أرسم مالكن خونه يخد لكم زولكم ناي مسوعة ولدوكو إنا نقول هنا تسلفنا إحنا سوي ناس تالي حرف كنبرز كنتكام يكون بقى تتحوش ناس فوق كنسرح تتحوش ناس ያው ቤተሰብ ከም ተሰማዕሙ ይመስል ናይ ዶክተር ደብረጽዮን እዚ ካብራናው ናይ ሎም መደብና እዚኦም መስሉ ነይሮም በኻሊ ቪዲዮስ ከዓዝረኸኩም ብጣዕሚ እየ ዝፈትወኩምና እና እዚ ቪዲዮ ተመችኩም ላይክ ምግባር ከይርሳዕ ከምኡ እውን ሰብስክራይብ ምግባር ከይርሳዕ እዩ በኻሊ ቪዲዮስ ከዓዝረኸኩም ድሓን ኩኑለይ መቸኹም شر أسي شر لايك